ክቡራት ሰማዕቲ፣ መጀመርታ ከመይ ቀኒኹም? ካብዚ ቀጺለ እዘን ዝሓለፋ ሰሙን ካብ መደባት ኣቋሪጸ ቀነ። እቲ ምኽንያት ፍሉጥ እዩ፣ ምናልባት ዘይሰማዕኹም ከይትህልዉ ግን ኣብዚ ኣብ ኣዲስ ኣበባ ማለት ኣብ ኢትዮጵያ ብሃገር ደረጃ ሃገራዊ ፈተና ክግበር ስለ ዝቐነየ ኔትወርክ ተቋሪጹ ቀንዩ። ሕጂ ትማሊ መጺኡ። ካብ ሎማዓንቲ ጀሚርና ግን ብስሩዕ መደባት ክንፍኖ ምዃንና ክሕብር ይፈቱ። ምስዚ ዝቐነየ ምቁራጽ ግን ምስናይ ይቕሬትኡ። ከምቲ ናፊቕኩም ዝቐነኹ ናፊቕኩም ንክትኮኑ ኸኣ ተስፋ ይገብር። ሳብስክራይብ። ዕድላል ደላሎ፣ ሓቀኛ ዛንታ። ጸሓፍን ተራኽን ያዕቆብ ዳዊት። ክቡራትን ክቡራን ሰማዕቲ፣ ከመይ ቀኒኹም? በዚ ኣጋጢሙና ዝቐነየ ናይ ባሕሪ ሓዘን መደብ ኣቋሪጸ ምቕናይ ዝፍለጥ እዩ። ደጊመ ንስድራ መወቲ ጽንዓት ይሃቦም እንዳበልኩ፣ 10ይ ክፋል ዛንታ ምትላል ደላሎ ሒዘልኩም መጺአ ኣለኹ። ኣብ ዝሓለፈ ታሽዓይ ክፋል ዛንታ ምትላል ደላሎ፣ ካብታ ዝሓደሩላ ጫካ ናብ ሓንቲ ጸባብ ገዛ ከይዶም፣ ካብኡ እውን ፋሕ ኢሎም እግሮም ናብ ዝመርሖም ከም ዝኸዱ፣ እቶም ኢራናውያን ገንዘብ ስለ ዝነበሮም ታክሲ ተኻርዮም ክኸዱ ከለዉ፣ በዓል ሳሚ ግን እቶም ደላሎ ገንዘቦም ስለ ዘሕደግዎም በእጋሮም ፈቲኖም ምኽኣል ስኢኖም፣ ሳላጣ ገንዘብ ቀርቂሩ ስለ ዝጸንሐ ናይ ኩሎም ኣኪቦም ንደጀን ከተማ ከይዱ መኪና ተኻሪሎም ክመጽእ እዮም ልኢኾሞ። እንተኾነ ደጀን ፖሊስ ተታሒዙ እዩ መጺእዎም። ንሳቶም እውን ተታሒዞም ናብ እንዳ ፖሊስ ከዱ። ኩሎም ምስኦም ዝቐነዩ ተጓዓዝቲ ስደተኛታት ተታሒዞም ከም ዝጸንሕዎም፣ ኣብኡ ተኣሲሮም ከለዉ ፓስፖርት ዘለዎም ክወጹ ከለዉ፣ ኤርትራውያን ግን እቶም ደላሎ ስለ ዝጠለምዎም በይኖም ከም ዝተረፉ፣ ኣብ መወዳእታ ናብ ኤርፖርት ክኸዱ እሞኒ ካብኡ ብኣየር ናብ መዓስከር ክኸዱ ምስ ተነግሮም ነታ ኣየር ክጨውይዋ ከም ዝተረዳድኡ ተዓዚብና ነይርና። ዝቕጽል 10ይ ክፋል እንታይ ሒዝልና ኣሎ? እስከ ሓቢርና ንከታተል። ክስቀሉ ኣብ እግሪ ነፋሪት ምስ በጽሑ ኣብ ንሕድሕዶም ምርባሽን ተሸቑሪርካ ምጥምማትን ነይሩ። ነተን ኣዋልድ እውን ነጊሮመን። ኣሮኒ ተጸጊዑ ሓሳቡ ኣካፊልወን። ንሰን ነቲ ሓሳብ ኣይጸልኦኦን። ቀንዲ ስክፍታ ዝፈጠረሎም እንተነይሩ፣ ምስተን ኣዋልድ 11 ሰባት ክኾኑ ከለዉ፣ እቶም ወተሃደራት ግን 12 እዮም ነይሮም። ዳርጋ እቲ ኣብ ኤርፖርት ዝነበረ ሰብ ኩሉ ንዕኦም ጥራይ ዝጥምት፣ ብፖሊስ ተኸቢቦም ሞቶታት ተዓጂቦም እዮም ናብታ ነፋሪት መጺኦም። ኤርትራውያን ኢና ስለ ዝበሉ ክንድዚ ክሕለዉ እንታይ እቲ ምስጢር? ምርዳእ ኣበዮም። ኣሮን ይርበሽ፣ ኣጆኹም ጥራይ ዝብል። ባዕለይ ክጅምረ ይውስኽ፣ ግን ንሱ ክንደይ ወተሃደራት እዩ ክሕዝ? ኩሎም ብጥሜት ዝማሰነት ነብሲ እያ ዘላቶም። ነቶም ከክንዲ ገለ ዝኾኑ ወተሃደራት ሒዞም ከጽንዕዎም ድዮም? መሊሶም ጥራይ ናብ ጉድጓድ ከይኣትዉ ይፈርሑ። ግን እቲ ሓሳብ ስለ ዘምጽዋ ክትግብርዋ ኣለዎም። ሓደ ካብቶም ወተሃደራት ወረቐቶም ኣርኣዮም። ባልዋ ትበሃል መዓስከር ክኸዱ ምዃኖም እውን ነገሮም። ንመዓስከር ኢና መስለኒ ምስ በልዎ ኣሮን፣ ኣታ ፈሪሕኩም ዲኹም? እንታይ ደኣ ክብልኹም ደሊኹም? ንመዓስከር ኢና እዮም ክብልኹም እምበር ንሃገርኩም ጥረዙ ኣለኹ ክብልኹም ደልዮም? እዚ ዘይከውን እዩ። ጥራይ ዝብለኩም ደለኹ ስምዑኒ። ገና ኣብ ጽንዓት እዩ ነይሩ። ኣስመሮም ኣብ መንጎ ኣትዩ፣ ኣነ ሓንቲ ዕላል ዝሰማዕኽዋ ኣላ። ኣብ ኤርፖርት እንተ ደኣ ጥራይ ነብስኻ ከይድካ ምሕረት ይግበረልካ እዩ ሰሚዐ ኣለኹ። ኣነ እዚኣ ክትግብራ እየ። ኩሎም ስሒቖሞ። ኣታ ኣበይ ኢኻ ረኺብካያ? ኪድ በል ደሓን ክዳንካ ኣውጺኻ ፈትን እምበር ንሕናስ ከምዚ ዝብል ዕላል ሰሚዕና ኣይንፈልጥን ኢና በልዎ። በዚኣ ዝተጀመረት ሰሓቕ ንደጀን ድማ ክጨርቁሉ ጀመሩ። ደጀን ንብረቶም ክሰቕሉ ከለዉ ዝበሎም እዮም ዘኪሮሞ። ቦርስኡ ኣብ ኮምፒውተር ምስ ተሰቕለ ንበይኑ እዮም ጸዊዖሞ። ኣብ ፌስታ ዝተጠቕለለ ብዙሕ ናይ መላእኽቲ ጸበል ሒዙ ነይሩ። እቶም ፈተሽቲ ሓሽሽ መሲልዎም ኩሎም እዮም ሰንቢዶም። ንደጀን ምስ ጸውዕዎ ከዘራርብዎ ከለዉ እንግሊሽ ስለ ዘይፈልጥ ከረድኦም ብዙሕ እዩ ተሸጊሩ። በስማም! ናይ በስማም እዩ፣ በስማም! ብትግርኛ እዩ ዝዛረቦም። ንሶም ግን ኣይሰምዕዎን። ምርዳእ ምስ ኣበይዎ፣ ኣታ ናይ በስማም እዩ! ንኢዱ መስቀል ገይሩ ከረድኦም ይፍትን፣ ናብ መሬት ደኒኑ እንዳሰገደ ናይ ጸሎት ይበሎም። ዋላ ሓንቲ ግን ክርድእዎ ኣይከኣሉን። ድሓር ብፍኒስትራ ምስ ረኣይዎ በዓል ኣስመሮም ከይዶም ምስ ኣረድእሉ ነጻ ገደፍዎ። እዚኣ ንኹሎም ኣስሒቓቶም። ኣብ ጸበባ ከለዉ ሰሓቕ ኣይገደፉን። ነታ ዝበላ ብኩኡ እንዳዘከሩ ይላገጹሉ ነይሮም። ሰዓት በረራ ኣኺላ ናብ ነፋሪት ተሰቕሉ። ኩሎም እዮም ክስቀሉ ተሃዊኾም ነይሮም። ካርታ ነፋሪት ሪኦም ፍርዶም ክፈልጡ። በቦትኦም ምስ ሓዙ እቶም ወተሃደራት እውን ሓሓደ ሒዞሞም ኮፍ በሉ። ዒራቕ ቋንቋ ዘይሰምዑ ኣሮን ብድሕሪት ኮይኑ፣ "ያ ጃምዓ፣ እዘን ደዓውል ደኣ ዝከኣላ ኣይመስላን እየን። ምስዚአን ገጢምካስ ትውጽእ ኣይመስለንን። ስቕ በል" ይብልዎ ነይሮም። ኣሮን ግን ከመይ ገይሩ ስቕ ክብል? "ክትርብሽ እንዶ ኣይጸናሕካን። ያላ ደኣ ጀምረልና" ሳላጣይ መሊስሉ። ኣብዚ ክትዕ ከለዉ ነፋሪት ተበገሰት። ካርታኦም ሪኦም ቅሳነት ረኸቡ። ናብታ ዝተባህልዋ መዓስከር ምዃኖም እውን ኣረጋገጹ። መዓስከር ምስ ኣተዉ ኩሉ ንብረቶም ከቐምጥዎ ተነግሮም። ሞባይሎም ይኹን ገንዘቦም ከረክቡ ነይርዎም። ናበይ ዲና መጺና በሉ። ሰልዲ እኮ ኣይነበሮምን። ዝርካበን ገንዘቦም ኣኻኺቦም ክህብዎም ከለዉ ሞባይል ግን እታ ሓንቲ ተታሒዛ፣ እታ ሓንቲ ግን ነተን ኣዋልድ ሂቦመን ኣይሓመቓን ሓቢአን ኣእቴና እየን። ጸልማት ኮረዲ ሓሊፎም ብዙሕ ክፍልታት ረኸቡ። ሓደ ሶማላዊ ቆልዓ ወዲ 17 ዓመት ኣቢሉ ዝኸውን ኣብቲ ኮረዲ ጸንሖም። "ኤርትራውያን ዲኹም?" ውዑይ ስለ ዝኾነ ብእንግሊሽ ሰባቢሩ እዩ ተዛሪብዎም። እወ ምስ በልዎ ንኹሎም ሕቖኦም ዝሰብር ተስፋ ዘቑርጽ ዘረባ እዩ ተዛሪብዎም። "እንኳዕ ናብ ገሃነም እሳት ብደሓን መጻኹም" እቲ ሶማላዊ ቆልዓ እዩ ከምኡ ኢልዎም። ፈለማ ኣይተረድኦምን። ጸኒሖም ግን ኩሉ ምስ ኣዕለሎም ስምዒቶም ክቆጻጸሩ ኣይከኣሉን። ንሶም ዝተጸበይዎ ኣብ መዓስከር ክኣትዉ እሞ ገለ ናይ ደገ ጠመተ ክረኽቡ፣ ከምኡ እውን ተባሂልዎም። እቲ ቆልዓ ዝበሎም ግን ኣብቲ ቤት ማእሰርቲ እንተኣቲኻ ኣደ ቆልዑ ተኾይነን ኣብ 1 ዓመት፣ መንእሰያት ተኾይኖም ድማ ኣብ 2 ዓመት ከም ዝወጹ እዩ ነጊርዎም። ኣብ ርእሲ ዝነበርዎ ጭንቀት ተሓዊስዎም ናብ ምምራር ኣተዉ። ኣብቲ ገዛ ዝነበረ ብዝሒ ሰብን ጉድለት ዲስፕሊንን ተስፋ ዘቑርጽ እዩ። ካብ ክንደይ ሃገራት ዝተኣኻኸቡ ማፍያታት መንእሰያት እዮም ምስኦም ነይሮም። እትው ምስ በሉ ጥራይ ክንደይ ባእስን ፈኸራን እዮም ርእዮም። ዝገደደ እውን ቀቅድሚ ምምጽኦም ተባኢሶም ከም ዝተቓተሉ፣ ኣብቲ ገዛ መዓልታዊ ሞት ከም ዘሎ፣ እቲ ሞት ብሕማም ብባእስን ምዃኑ ካብቲ ቆልዓ ተነጊርዎም እዩ። ብፍላይ እምነትካ ካብኣቶም ፍልይ ዝበለ እንተኾይኑ ወይ ይቐትሉኻ ወይ እውን ቀጻሊ ይገርፉኻ። እዚ ኩሉ እንዳፈለጡ ኣብቲ ገዛ ዝኾነ ዝቕይዶም ሕጊ ከም ዘየለ እዩ ተነጊርዎም። እቲ ብፊልም ዝርእይዎ ዝነበሩ ጭካነ ቤት ማእሰርቲ ብኣካል ከም ዝኸድዎ ኣረጋገጹ። እቲ ኣሕሊፍና ተበልናስ እዚ ድማ ዝገደደ ናይ ኩሎም ዝደጋግምዋ ቃል እያ። በታ ሓቢኦማ ዝኣተዉ ቴሌፎን ገይሮም ናብ ዓብሰላምን ወዲ ጎሪንን ደወሉ። ወዲ ጎሪኒ ስለ ዝፈርሖም ቴሌፎን ኣይቅበሎምን እዩ። ዓብሰላም ግን በታ ዕረ መልሓሱ ገይሩ ቀጻሊ ይጸርፎምን የዋርዶምን። እቲ ንዕኦም ብፍሉይ ዘሕርቖም ግን ንዓቶም ኣብ ሕማቕ ኣውዲቕዎም ከይኣኽሎ መሊሱ ኣዲኦም ይጸርፈሎም። ወዲ ሸርሙጣ፣ ወዲ ገለ፣ ወዲ ከምዚ እንዳበለ ኣብ ርእሲ ነዲዶሞ ዝነበሩ መሊሱ የናድዶም። እሳቶም እውን ቀለልቲ ሰባት ኣይኮኑን። ማዕሪኦም ይጻረፍዎምን ይምልሰሎምን ነይሮም እዮም። ብፍላይ ኣሮን ሰላጣን ምስኦም ተባኢሶም ሕርቃኖም ናብ ብጾቶም እዮም ዘውርድዎ። ዋላ እኮ ብጾቶም ይጻወርዎም እንተነበሩ፣ ኣብ መንጎ ግን ዓቕሊ ጽበት ዘምጽኦ ንሕድሕዶም ይበኣሱን ይጨቃጨቑን። "ኣታ ዋላ ባዕልና ዶ ተሓኒቕና ክንመውት?" ኣሮን እዩ ብዓውታ ዝዛረብ ነይሩ። "ብኣሕዋትና ክንሽየጥ፣ ኣንታ ኣምላኽ፣ ኣብ ምንታይ ግዜ ኢና በጺሕና? እሞ ድማ ብመተዓቢትናን ወዲ ገዛውትናን ክንሽየጥ?" ገጹ ገለ መሲሉ ኣብ በሪኽ ኮይኑ እዩ ኣቓልቦ እሱራት ስጋብ ዝስሕብ ዓው ኢሉ ዝዛረብ ነይሩ። ንርእሲኦም ሕማቕ ከለዉ ንኣሮን ኣጸናንዕዎ። ንኣሮን ተጸናንዑ ካልእ ሰብ ከኣ መሊሱ ይንህር። ህይወቶም መጻኢኦምን ቀበጹ። ካብታ ገዛ ትውጻእ ኣይመስሎምን ነይሩ። ምኽንያቱ እቶም ዓሌትነት ዘለዎም እሱራት ዓይኖም ኣውዲቖምሎምሲ ክላኸፍዎም ይፍትኑ ነይሮም እዮም። ሳሚ ሓደ ሓሳብ ኣቕረበ። "በቃ ሕጂ ዝግበር ነገር የለን። በቃ ስድራ ንንገሮም። እንታይ ገበሩ ንሳቶም ዝሻቐሉ? ኣይከውንን" ይበልዎ። ንሱ ግን ክነግር ኣለኒ ኢሉ ናብተን ኣብ ሱዳን ዝነበራ ኣሕዋቱ ደዊሉ ነገረን። ብብኽያት መትሓዚ ተሳእነን። ከምኡ ትጽቢተን ኣይነበረን። ነቶም ኣብ ደገ ዝነበሩ ኣሕዋቱ እውን ደዊሉ ሳሚ ኣይነገሮምን። ንስድርኡ ብኣየር ተኺሉ ኣውስትራልያ ክኣቱ ምዃኑ እዩ ነጊርዎም። ሕጂ ኣብ ሕማቕ ምስ ወደቐ ከምዚ ኮይነ ኢሉ ክዛረቦም ፈጺሙ ኣይተዋሕጠሉን። ኣሮን ንሳሚ ኣሕዋቱ ኩሉ ዘጋጥሞም ምስ ነገረን ሓወን ብህይወት ክምለሰን ተስፋ ኣይነበረንን። ንመውት ኣለና ስለ ዝበለን እቲ ቀንዲ ጭንቀት። ንኣሮን ስለምንታይ ከምኡ ኢልካ ትነግረን ዋላ ሕማቕ ከለና ጽቡቕ ኣለና ዘይትብለን ኢሎም ኩሎም ተቋይቖሞ። ከመይ ገይረ እሞ ጽቡቕ ኣለና ዝብሎም? ጽቡቕ ዘየለና ጽቡቕ ኣለኽን ዲኽን? ሕጂ ኣነ ምሕሳው ኣይረኣየንን እዩ ዘሎ። ሓቂ እንዳተዛረብኩ ምማት ይሕሸኒ። ካብ ኣዒንቱ ንብዓት ጸረር ኣበለ። ንኹሎም እዩ ገሪምዎም። ኣሮን ምንብዑ ዘይገርም ኣይኮነን። ካብ ኩሎም ዝሓሸ ንሱ እዩ። ዓውዓው ገዲፍካ ነብሱ ድጸንዐትን ድተረረትን ናይ ኣሮን እያ። ኣብቲ እዋን ግን ተስፍኡ ጸንቂቑ እዩ። ብኻ ነታ ነፋሪት ጨዊናያ እንዳበለ ደጋጊሙ እዩ ዝጠዓስ። መሊሶም ዝገደደ ናይ ሳላጣ ረኸቡ። ሳላጣ ሰበይቱ ኣብ ሱዳን ጥንስቲ ስለ ዝገደፋ እሞ ድማ ዝሕግዛ ስለ ዘይብላ መዓልቲ ሕርሳ ኣኺሉ ስለ ዝነበረ ኣብ ሕማቕ ጭንቀት ኣተወ። ይድውለላ ክልቲኦም ኣይዘራረቡን። ብጀካ ኣብ ቴሌፎን ብብኽያት ክራኸቡ። ቴሌፎን ምስ ተዓጽወት እውን ሳላጣ በይኑ ይጭነቕ፣ ይርበሽ፣ ምስኦም ይጋራጮ። በኹሪ ውላደይ ብሂገ ከይረኣኽዎ ክመውት ክብል ምስ ሰምዕዎ ኩላቶም እዮም ከብዶም ተበሊዖም። በሰላ ስደት መሪር እዩ፣ ክትጻወሮ እውን ዝከኣል ኣይኮነን። ኣብ ጎረቤቶም ዝነበረት ክፍሊ ዋዕዋዕ ተፈጥረ። እንታይ እዮም ኮይኖም ተበሉ ተባኢሶም እዩ እቲ መልሲ። እቲ ዋዕዋዕ ናብኦም ምስ ቀረበ እቲ ገዛ እውን ገልጠምጠም በለ። ልሓኦም እውን ዘይተርፎም ምዃኑ ኣሚኖም ኣንጻር እምነቶም ስለ ዝኾኑ ዝመጸት ክትመጾም ተዳልዮም ተጸበዩ። ክቡራት ሰማዕቲ፣ መበል 10 ክፋል ኣብዚ ትዛዘም። መበል 11 ክፋል ቀዳም ናይ ምሸት ክትቀርበልና እያ። ክሳብ ሽዑ ኣብ ዘለናዮ ሰላም ጥዕና ንኹላትና።